ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ናይ ፋታ ኣምጽኣለይ ዝሓወይ። ወዲ ረዛን ከ ታይ ኢኻ ትቖርስ? ሓተተ ኩራራ ኣብ ቅድሚ ወዲ ረዛን እናተቐመጠ። ቅጫ ፍትፍት ኣምጽኣለይ ዝሓወይ፣ በሎ ወዲ ረዛን ነቲ "ታ ክሰምዓኩም" ዝበሎም ኣሳሳዪ። ኣታ ወዲ ረዛን ዓርከይ፣ ምሽ ብቐዳማይ ተሰማሚዕና? ከመይ ጌርካ ሕጂ ትረፈና ትብል ኣለኻ? እወ፣ ግን ኣለካ ምሽ? ተቖጺረን መሊሰን ፍቕሪ ክተሓዛን ተስፋ ክገብራን እየን። ህዋ፣ ብፍቕሪ ደኣ ዘግበላ፣ ከምኡ እንዲና ንደሊ ዘለና። ጉርሸን እባ ክንእክል። ንስኻ ጥራይ ቆጺርካ፣ ሻሂ ኣስቲኻን ሲነማ ኣቲኻን ናብ ገዛ መለሰን። ኣነ ኸኣ ኣብ ነፍሲ ወከፍ ቆጸራ ጉርሽና ክእክብ እየ። እንተ ቆጺረናኻ ኸኣ ምስ ኩራራ ወዳ ጥራይ ኢኻ ትብለን ወዲ ረዛን ዓርከይ። ክትድፍዕ ዘይከኣለት ሕርማ ኸኣ ባራ ክትበሃል እያ። በሎ ኩራራ ኢዱ ጸጋ ኣቢሉ። ኣታ ኩራራ፣ ኣታ ክንደይ ትጭክን። ስማዕ እስከ። ጽናሕ ወዲ ረዛን ዓርከይ፣ ንድሕሪት ኣይትምለሰና። ብቐዳማይ ብዛዕባ እዚ ተዘራሪብና ወዲእና ኢና። ለዋህን ለጋስን ቢዝነስ ክጅምር የብሉን ኢለካ ነይረ። ኣብ ንግዲ ንሕስያ የለን ወዲ ረዛን ዓርከይ። እዚ እኮ ንግዲ እምበር ረድኤት ኣይኮነን። ናብ ቅጣባና ጥራይ ኢና ከነተኩር ዘለና። ስተዮ እሞ ሻሂኻ። ንኺድ ሕጂ ደዊልና በብሓደ ንቑጸረን። በሎ ኩራራ ዕትብ ኢሉ። ልብ ወለድ ዛንታ ወዲ ረዛን መበል 73 ክፋል። ንኺድ ሕራይ። ምስ በሎ ኸኣ ንወዲ ረዛን መሪሑ ካብቲ ላተርያ ወጸ። ኩራራ፣ ጽናሕ በል፣ ኣነ መጀመርያ ናብ ሳሮን ክድውል እየ፣ ኢሉ ወዲ ረዛን ንኹራራ ቀዲሙ ናብታ ኩሉ ግዜ ዝድውለላ ኣብ ቤት ጽሕፈት ምምሕዳር ኣውቶቡስ እትርከብ ህዝባዊት ቴሌፎን ኣተወ። ሃሎ፣ ሃሎ። ሄሎ፣ ሄሎ፣ መን ክብል? ሳሮን ዲኺ? እወ፣ ኣነ እየ፣ መን ክብል? ድሮ ረሲዕኽኒ? እውይ፣ ኖ፣ ኖ፣ ማቴዎስ እየ ጥራይ ከይትብለኒ። እውይ፣ ኣታ ብሓቂ ንስኻ ዲኻ? እወ፣ ኣነ እየ ሳሮን። ከመይ ከ ቀኒኺ? በቃ በል፣ ሕጂ ስቕ በል። ቅድሚ ዘረባ ምቕጻልካ፣ ሕጂ ሕጂ ከም ትረኽበኒ ቃል እተወለይ ማቴዎስ። ኣብዚ ሃለኻ ሃሉ፣ ኣብ ዘለኻዮ ንገረኒ፣ ታክሲ ገይረ ሕጂ ክመጸካ እየ። ሎሚ ብቴሌፎን ዝኾነ ይኹን ነገር ምሳኻ ከዕልል ኣይክእልን እየ ማቴዎስ ሓወይ። ብምባል ምዝራብ ከልኣቶ። እዋ፣ እሞ ጽንሒ እባ መዓ። እውይ፣ ኖ፣ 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 ማቴዎስ ሓወይ፣ ሎምስ ኣይጸንሕን እየ። ዋ፣ ዘለኹዎ ባዕለይ እንድየ ዝፈልጦ። እውይ፣ በጃኻ፣ በጃኻ በታ ለዋህ ወላዲትካ ክልምነካ ስምዓኒ። ምስ በለቶ፣ ለዋህ ወላዲተይ ኢሉ ዝም በለ ወዲ ረዛን። ሄሎ፣ ማቴዎስ ኣለኻ ዶ? በለት ሳሮን ሽዑ ድምጹ ስለ ዝጠፍኣ። ኣለኹ ሳሮን። ሕራይ ደሓን በሊ፣ ድሕሪ ፍርቂ ሰዓት ኣብ ላተርያ ማይ ጥምቀት ንራኸብ። ውይ፣ የስ፣ ሕራይ መጻኹ። ኢላ ቻው ከይበላ ቴሌፎን ዓጸወታ ሳሮን። ብድሕሪ እዚ ወዲ ረዛን እውን ለዓት ቴሌፎን ናብ ቦታኣ መሊሱ እናሰሓቐ ወጸ። ኢታ ወዲ ረዛን ዓርከይ፣ ምስዛ ሳሮን ዝብልዋ ሕሩማ እኳ ሓቂ ሓይሽ ሑብ ተመሲልካ ኣለኻ ምሽ? ኩሉ ግዜ ምስኣ ብቴሌፎን ክትራኸብ ከለኻ እናስሓቅካ ኢኻ ትመጽእ። በሎቲ ኣብ ኣፍ ደገ እቲ ቤት ጽሕፈት ክጽበዮ ዝጸንሐ ኩራራ። እምቧ፣ ሎሚ ብምንም ተኣምር ከይረኸብኩኻ ኣይሓድርን ኢላ እንድያ። ከይፈተኹ እንድሕር ፍርቂ ሰዓት ቆጺራትኒ። እምቧ። በለ ወዲ ረዛን እናስሓቐ። በቃ ሓሪፍ። ኣታ ኸመይ ዝበልዋ ተባዕ ሕርማ እያ እዛ ሳሮን። እዚኣ ሓጋዚተይ ስለ ዝኾነት ግድን ክረኽባ ኣለኒ ወዲ ረዛን ዓርከይ። ዓቱ ድያኸ? በለ ኩራራ። ክገርመካ ካብዞን ኩለን ዝረኣኻየን ኣዋልድ እታ ዝጸበቐት ንሳ እያ። ህዋ፣ ወላ ካብ ረዘነት? ኪድ፣ ዋ። ካብ ረዛን ንላዕሊ ዝጽብቕ ጓል ኣብዛ ዓለም ኣይተፈጥረትን ኩራራ ዓርከይ። መልክዕ እኮ ብገጽን ብቕርጺ ሰብነትን ጥራይ ኣይኮነን ዝልካዕ። ልቦናን ጠባይን ከኣ ኣካል መልክዕ እዩ። ሓቅኻ ወዲ ረዛን ዓርከይ። ረዘነት ከም ሽማ ረዛን እያ። በል ቢዝነስና ብወግዒ ብሳሮን ተጀሚራ ኣላ ወዲ ረዛን ዓርከይ። ኣጆኻ ኣይትፍራሕ ኢኻ። ቆጺርካ እናዕለልካየን ከለኻ ክዕምጻኻ ተደልየን ድንግል ኢልካ ኢኻ ትኣብየን። ኣይትፍራሕ ኣጆኻ። ኣየ ወዲ ረዛን ዓርከይ፣ እዚ ናትካ ዕድልሲ ኣነ ክረኽቦ ነይርኒ። ሃበኒ በል 20 ሳንቲም ሽሩፍ ተሊካ ንዝምባባ ደዊለ ንጽባሕ ቆጽረ። በሎ ኢዱ ዘርጊሑ ኩራራ። ንዓናይ በል ከፋንወካ ወዲ ረዛን ዓርከይ። ንዝምባባ ሕጂ ረኸብኳን። ተመሊሰ ድሓር ክድውለላ እየ። በለ ኩራራ ካብቲ ቴሌፎን ዝደወለሉ ኮሪደር ምስ ወጸ ምናት ወዲ ረዛን ጨቢጡ። ኩራራን ወዲ ረዛንን ካብ እንዳ ኣውቶቡስ ማለት ኣባሻውል ተበጊሶም ብኣፍ ደገ እንዳ ኣባ ሙሽሙሽ ሓሊፎም ብጎድኒ እንዳ መሓመድ እንዳ ጣሕኒት ገይሮም ንሹቕ ገጾም ብምቕጻል ብድሕሪ ሴዳው ኣቢሎም ናብ ፒያሳ ሚካኤለ ምስ ኣተዉ ንየማናይ ሸነኽ ናይቲ ካብ ፈሮብያ ናብ ከረን ሆቴል ዘውርድ ገፊሕ ጎደና ተኸቲሎም ንላዕሊ ገጾም መገዶም ቀጸሉ እሞ ብኣፍ ደገ ፎቶ ሉቃስ ሕልፍ ክብሉ ኩራራ ኣብቲ እንዳ ሰኣላይ ደው በለ። ዋ፣ ሂታ፣ ንዓናይ ባ? ምስ በሎቲ ቀዲምዎ ዝሓለፈ ወዲ ረዛን ምልስ ኢሉ ኸኣ፣ ንዓባ ሓያላት ናይ ኣስመራ ረኣዮም ወዲ ረዛን ዓርከይ። እንሀለውልካ ንኹሎም ብሓደ ሰሪዖም ተራቢሎሞም። በሎቲ ትኩር ኢሉ ናብቲ ኣብቲ ቤትሮ ዝነበረ ዝተፈላለየ ስእልታት ውሩያት ደቂ ኣስመራ ዘዕዘብ ዝነበረ ኩራራ። እቡ፣ ኣታ ዝዳ ዘይረኣኽዎ? በዓል ጸጋይ ቾንቶ፣ ረዘነ ዕኮት፣ ኣያይዶ፣ ሊቻኖ፣ ወዲ ዘሪሁን፣ ወዲ ርእሶም፣ ጓንዴ፣ ኣቤጋን ወዲ ሬፎን እንድዮም። መዓዝ ስእሎም ኣብ ዘርጊሖም ወደይ? ሓተተ ወዲ ረዛን። እንድዒ፣ ናይ ወዲ ዘሪሁን ካብ ቀደም ነይሩ እዩ። ናይቶም ካልኦት ግን ኣነ እውን ሎሚ እየ ዝርእዮ ዘለኹ። ኣየወ ራጅላት ኣስመራ ጻዕዳ ኢኻ። በለ ኩራራ ርእሱ ንየማነ ጸጋም እናነቕነቐ። ኣታ ኩራራ፣ እዚኣቶም ጥራይ ድዮም ሓያላት ኣስመራ? ሓተተ ወዲ ረዛን። ኖ፣ ኖ፣ ኣለዉ እምበር መሊኦም። እዚኣቶም ግን እቶም ዓበይቲ ጥራይ እዮም መስለኒ። ኩራራ ዓርከይ፣ ንዓ በል ተመለስ። ደሓር ኣበይ ክመጸካ? በሎ ወዲ ረዛን መገዶም ብምቕጻል ኣብቲ ኣንጎሎ ናይ ማርካቶ ምስ በጽሑ። በቃ፣ ቆጸራኻ ምስ ወዳእኻ ደኣ ተኺልካ ናብታ ገዛና ምጻእ። ኣብኡ ምስ ማማ ብርኽቲ እናዕለልኩ ክጸንሓካ እየ። በሎ ኩራራ ርእሱ ብጸጋማይ ኢዱ እናሓኸኸ። ሕራይ ጽቡቕ። በቃ በል ቻው፣ ደሓር ኣራኽበና። ኮይሶም ወዲ ረዛን ዓርከይ፣ ኣይትሕመቕ ኢኻ። ካልኣይ መዓልቲ ዝያዳ ጉርሽ ሒዛ ከም ትመጽእ ግበራ። ቻው። ኢልዎ ተመልሰ ኩራራ። እታ ብኹንትራት ታክሲ ገይራ ምስ ኣደኣ ኣብ ውሽጢ ቁሩብ ደቓይቕ ናብ ላተርያ ማይ ጥምቀት ጥብ ዝበለት ሳሮን ምስ ኣደኣ ኣብ ሓደ ጸግዒ ኮፍ ኢለን ናብቲ ላተርያ ዘዝኣተወ መንእሰይ ከቋምታ ጀመራ። እዚ ድዩ እቲ ሳሮን ጓለይ? እናበለት ኣደ ሳሮን ናብ ዘዝኣተወ ወዲ ኣመልኪታ ክትሓታ ንጓላ ኣድከመታ። ኣደ ሳሮን ንወዲ ረዛን ንምርኣይ ልዕሊ ጓላ እምብዛ ተሃንጥያ ነበረት። ኣቲ ማማ፣ ማራ እምበር ተረቢሽኪ፣ ዓቕሊ እንዶ ግበሪ ክመጽእ እዩ። ዋእ። በለታ ሳሮን ነታ ንዘዝኣተወ ወዲ እዚ ድዩ? እናበለት ትሓታ ዝነበረት ወላዲታ። ዋይ፣ ሕራይ ኣቲ ሳሮን ጓለይ፣ ኣነሲ ቆጸራ ከይጠልመና ፈሪሐ እንዳኣለይ። ኖ፣ ኖ፣ ኣይጠልመናን እዩ እቲ ማማ። ክመጽእ። ክትብል ከላ ወዲ ረዛን ቅልቅል በለ እሞ፣ እውይ ማቴዎስ ሓወይ መጺኡ። ኢላ ብቕጽበት ብምትንሳእ ብጉያ ኸይዳ ዘሊላ ተሓቖፈቶ። ሳሮን ብኽልቲአን ኣእዳዋ ሓቒፋ ኣብ ኣፍ ልቢ ወዲ ረዛን ልሕግ ምስ በለት ከኣ ኣብቲ እንዳ ላተርያ ዝነበሩ ሰባት ክጥምትዎም ስለ ዝጀመሩ ወዲ ረዛን ሓፊሩ ርእሱ ደፍአ። ንዕናይ በሊ ኮፍ ንበል ሳሮን ሓፍተይ። ኢሉ ካብ ሕቑፉ ድፍእ ምስ ኣበላ ኸኣ፣ ንዓ በዚ ኮፍ በል ማቴዎስ ሓወይ። ኢላ ናብታ ኣዲኣ ዝነበረቶ ጣውላ ብኢዱ ሒዛቶ ከደት። እቲ ንወዲ ረዛን ዘፋነወ ኩራራ እውን ካብ ማርካቶ ምስ ተመልሰ፣ ትኽ ኢሉ ናብ ኪዳነ ምህረት ገጹ ብምቕናዕ ናብ እንዳ በጠበጥ ከደ። "ሰላማት ጀምዓ!" ኢሉ እትው ምስ በለ ኸኣ፣ ንበይኑ ምስ ረኣይዎ፣ ቅድሚ ሰላም ምባሎም ብዛዕባ ወዲ ረዛን ሓተትዎ። "ወዲ ረዛን ዓርከይ ኣሎ፣ ቆጸራ ኣላቶ እሞ ደሓር ክመጽእ እዩ" ኢልዎም ኣብ ጎድኒ መብረድ ኮፍ በለ ኩራራ። ኣታ ኩራራ፣ ትማል ምሸት ደኣ ኣብቲ ገዛውትኹም እንታይ ኮይኖም እዮም መዓት ሰባት ተኣኪቦም ነይሮም? በሎቲ ኣብ መንጽሩ ዝነበረ ወዲ ገፋሕ ዝብልዎ መንእሰይ። እዋ፣ ክሻ ዓብን ወዲ ሬፎንን እዮም ተባኢሶም። ኣባ ሻውል ብምልእታ መጺኣ ክትዓርቆ መዓት ገልታዕታዕ እዩ ኣምሲ ይብለካ። በለ ኩራራ። እዋ፣ ክሽስ ንወዲ ሬፎ ተባኢስዎ? ወዲ ሬፎ ደኣ እሞ ደቂ ገዛውትኹም ዓቢሎም መዓት እንድዮም ከኽብርዎ። ዘይድፈር? በለ ስምዖን ተቐቢሉ። ኦ፣ ግን ኣብ ቅድሚ ክሻ ዓቢ ዝድፈርን ዘይድፈርን ዝበሃል ነገር የለን። ክሺ ደኣ ወላ ሰይጣን ይኹን መልኣኽ ብዘየገድስ ዝመጸ ይምጻእ፣ ንባእሲ ድሕር ኣይብልን'ዩ። በለ ኩራራ። እሞ መወዳእትኡ ደኣ ብኸመይ ዓሪቖሞም? ሓተተ ወዲ ገፋሕ ደጊሙ። ከመይ ገይሮም ክዓርቅዎም ደኣ? ክልቲኦም ሰይጣውንቲ እንድዮም። ሮንዳ መጺኦም ጥይት ተኩሶም እዮም ዓሪቖሞም። ብድሕሪኡ ንኽልቲኦም ኣብ መኪኖም ኣስቂሎም ናብ ጣብያ፣ ማለት ናብ መደበር ፖሊስ ክወስድዎም ምስ በሉ ኸኣ፣ ህዝቢ ባሻውል ተኣኪቡ መገዲ ብምዕጻው ምሕላፍ ከሊእዎም። ኢሂታ ኮይኖም፣ ኣሕዋት እዮም፣ ሕጂ ክዕረቑ እዮም፣ ኣይትኣስርዎምን ኢኹም ኢሎም። ኣታ ወዲ፣ እዛ ባሻውል ትበሃል ገዛውቲ እኮ ንበይና እያ። ከምዛ ሓንቲ ስድራ እኮ እያ ንሓድሕዳ ኣሕሊፋ ዘይትወሃብ። ናይ በይና ቅዋም ዘለዋ ገዛውቲ ከም ኣባሻውል ርእየ ኣይፈልጥን እየ። ሓቂ እዩ ረዘነ ባርያ። ሻውለይ ዝያዳ ኣደ ሓድሽ ዓዲ፣ ሰብ ትሰርሕ ማሽን፣ ማእከል ቦታ ንግዲ፣ ሌማት ኣዝማሪኖ ናይ ንቕሓት መኣዲ፣ ማሕበራዊ ህይወት ዝሕፈሰ ዓውዲ፣ ብስደት ዝወጹ ኣርሒቖም መገዲ፣ ጠርንፍዮም ሻውል ደቅኺ ፍቐዲ ክብላ ያኸ። ቅዋም ኣባ ሻውል እሞ እንታይ እዩ ዝብል ኩራራ ዓርከይ? በሎቲ ኣብ ጎኒ ወዲ ገፋሕ ኮፍ ኢሉ ዝነበረ ጥሕኒ ብወገኑ። እዚ ኣባ ሻውል እዩ። ኣብዚ ገዛውቲ መጺእኻ ሓፍሓፍ ምባል ኣይፍቀድን እዩ። ኣብዚ ገዛውቲ ምርባሽን ምዕግርጋርን መን ከማይ ምባልን ክልኩል እዩ። ከምኡ እውን ምሕሳውን ምስራቕን ገበን እዩ። ዓበይቲ ሰባትን ኣዴታትን ተጻጊሞም እናረኣኻ ዘይምሕጋዝ እውን የኽስስ እዩ። ንወዲ ኣባሻውል ምኽባር እምበር ምድፋር ኣይፍቀድን እዩ። ኣብ ኣባሻውል ባዕልኻ ተዘይዕገርጊርካ ማንም ኣይትንክፈካን እዩ። እንተ ተንከፍካ ኸኣ ንዝኾነ ወዲ ኣባሻውል ነጊርካ በደልካ ትከሓስ ኢኻ። ኣብ ኣባሻውል ዘዕገርገረ ከይተቐጽዐ ኣይተርፍን እዩ እዩ ዝብል ቅዋምና ጥሕኒ ዓርከይ። በሎ ኩራራ ኣፍ ልቡ ነፊሑ። ኣታ ኩራራ፣ እቲ ወዲ ረዛን እንዳ ይመጽእ እንድዩ ያኸ? ምሕዳሩ ድዩ ኸይዱ? እዚ መለሊኽና እኮ ወዲእናዮ ጥርሑ ደው ኢሉ። ሓደ ክልተ ዋንጫ በል ክፈለልና። በሎ መብረድ ብየማናይ ኢዱ ኣብ ሰለፍ ኩራራ ጣዓቢሉ። ስተ መብረድ ዓርከይ፣ ኣነ ዝኸፍሎ ንኹላትና ቅድሕልና ማማ ብርኽቲ። በለ ኩራራ ንማማ ብርኽቲ ጸዊዑ። የቐንየልና ኩራራ ዓርከይ። ኣታ ጥሕኒ፣ ሕክያ ወይ ደርፊ ባ ቀጽሉ። በለ መብረድ ሽዑ ናብቲ ኣብ ፊቱ ዝነበረ ጥሕኒ እናኣመልከተ። ቆይሰ መብረድ ዓርከይ፣ ንችና ዓርከይ ትፈልጥዎ ኢኹም ምሽ? ሓተተ ጥሕኒ። ቺና ወዲ ማይ ተመናይ ንፈልጦ? መለሰ ኩራራ። ትማሊ ንሱ እንቁርዖብን ወዲ ዕቁብን ኮይኖም ኣብ ችቸሮ ዓቢ ምስ በዓል መስፍንን ኣዲሱን ዝርከብዎም ጉጅለ ደቂ ቃኘው ተባኢሶምሲ ብደንጎላ ይኮራረቡ ነይሮም። ሽዑ ብለካ ሓንቲ ሰባብ ጓል ኣላ ሓፍቲ ቺና ካብ ትምህርቲ ተሰጒጋ ናብ ገዛ እናኸደሲ ኣጋጣሚ ቺና ሓዋ ምስ ደቂ ቃኘው ደንጎላ ክደራበ ኣብ መገዲ ጸንሓ ማለት እዩ። ገዲስዋ ድዩ ጓል? ኣእማን ኣርያስ ኣብ ጎኒ ሓዋ ኮይና ኣይትኮራረብን? ዋይ! ምስ በለ ጥሕኒ። መናታ? እቲ ሓብቱ? ሓተተ መብረድ። እዎ ንሳ። ከመይ ዝበልዋ መትከኽ ድያ መሲሉካ? ቺና ብለካ ዓርከይ ሽዑ፣ ናይ መን ደፋር ጓል ደኣ ኣላ እዚኣ ኣብ ጎነይ ኮይና ትኮራረብ ኢሉ ጠመት የብላ ኣሎስ ሓብቱ። ብኣቲ ተራ ትገብርለ ክብላ ኣሎ ሰንቢዱስ። ስምባድኡ ዶ ዓጢጥዋ ይመሲልኩም? ይኮራረብ። ንስኻ ኸ እንታ ኣዴኻ ዲኻ ትገብር ዘለኻ ኣይትብሎን? ቺና ዓርከይ ብመልሳ ሰንቢዱ ብደንጎላ ከይተፈገት ከላ ጎቲቱ ሒዝዋ ሃዲሙ። ደቂ ቃኘው ብዙሓት ስለ ዝነበሩ ኸኣ ንሰለስቲኦም በርቲዖሞም ነይሮም። ወዲ ዕቑበ እውን ደናጉላ ምስ በዝሖ ደድሕሪ ቺና ንድሕሪት ተመሊሱ። በቃ እንቁርዖብ ግን ከም ኣመሉ ንበይኑ ተሪፉ ደንጎላታቶም እናስሓተ ብኽልቴን ኣእዳዉ ከክንዲ ርእሱ ዝኸውን ደናጉላ ዓትዒቱ ጠኒኑ ምስ ኣተዎም ከኣ ብምልኦም ደቂ ቃኘው ሃዲሞም እንተበልኩኹምስ ኣይትኣምኑንን ኢኹም። በለ ጥሕኒ ርእሱ ንየማነ ጸጋም እናነቕነቐ። እዋ፣ እንታይ ትብላታ? ተቐተልዎ ኸ? ዋ፣ ንምንታይ ንበይኑ ይተርፍ ምስ ሰቡ ዘይሃድም? በለ መብረድ ህውኽ ኢሉ። ህዋ፣ እንቁርዖብ ኣይትፈልጦን ዲኻ መብረድ ዓርከይ? ኣብ ካስማ ዘይሃድም? መባእስቱ ሓደ ሰብ ይኹን 100 ሰባት ብዘየገድስ እንቁርዖብ ኣብ ባእሲ ሃዲሙ ይፈልጥን እዩ። ክሳዕ ዝወድቕ እዩ ዝበኣስ። ዋ፣ ከመይ ዝበለ ሰይጣን ድዩ? በለ ኩራራ። ሓቂ እዩ ኩራራ ዓርከይ። ኣብ ባእሲ እንቁርዖብ ሃዲሙ ይፈልጥን እዩ። በለ ጥሕኒ እውን ብግድኡ። ኣታ ከመይ ዓይነት ሰብ ድዩ? ሓተተ መብረድ። ናይ እንቁርዖብ ግደፎ መብረድ ዓርከይ። ቀስ ኢለ ክሕክየካ እየ። ንሱ ዝገበሮ ተኣምር ቁጽሪ የብሉን። ስማዕ ሕጂ፣ መስጎጎ ሓፍቲ ቺና ክነግረኩም። በለ ጥሕኒ እናስሓቐ። ኦኬ፣ ቀጽል ጥሕኒ ዓርከይ። ምስ በሎ መብረድ ከኣ፣ ሓደ ሓድሽ ናይ ሳይኮሎጂ መምህር ናብ ክላሶም ኣትዩሲ ኣተሓሳስባ ተማሃሮ ንምፍላጥ ኢሉ፣ እስከ እቶም ንነብስኹም ዓሻ ጌርኩም ትቖጽርዋ ደው በሉ ኢልዎም። ሽዑ ክፍሊ ምልእቲ ኮፍ ኢላ ከላ፣ ሓብቲ ቺና ግን ንበይና ደው ኢላ ኣብለኩም። ደቂ ክላሳ ንነብሶም ከም ዓሻ ስለ ዘይቆጽርዋ ኩላቶም ኮፍ ኢሎም። ነታ ንበይና ደው ኢላ ዝነበረት ሓብቲ ቺናን ንመምህሮምን በቲ ኩነታት ተገሪሞም ክጥምቱ ፈዘዙ። ምስ በለ ጥሕኒ፣ እስከ ስማዕ እስከ ጥሕና ዓርከይ፣ እዛ ሓብቲ ችና ዓርከይ ትብላ ዘለኻ ጓል፣ እታ ሓንቲ መዓልቲ እቲ ናብ ክላሱ ደንጉዩ ዝመጸ ወዲ ክላሳ ብሕልሚ ናብ ወጻኢ ገይሸ ሓዲረስ ሎሚ ንጉሄ ናብ ኣስመራ ኣትየ መምህር ኢሉ ምስ ኣመኽነየ፣ ንሳ እውን ኣበይ ደንጒኺ ምስ ተባህለት ንቕበሎ ናብ ኤርፖርት ኸይደ ዝበለት ጓል እንድያ ሓቀይ? ሓተተ ኩራራ። እወ ንሳ እያ ኩራራ ዓርከይ። ሽዑ ብለኩም እቲ መምህር ንበይና ደው ኢላ ምስ ረኣያ ተገሪሙን መልሳ ክሰምዕ ተሃንጥዩን ንምንታይ ንነብሳ ዓሻ ገይራ ከም ዝሓሰበታ ይሓታ ኣሎስ ኣታ ታይ ዳ ኢላቶ መሲልኩም? ብምባል ኪርኪር ኢሉ ሰሓቐ ጥሕኒ። ይህ እንታይ ኢላቶ? ሓተተ መብረድ ህውኽ ኢሉ። መምህር፣ ኣነስ ዓሻ ኣይኮንኩን፣ ግን ንስኹም ንበይንኹም ደው ኢልኩም ምስ ረኣኹኹም እየ ኣደንጊጽኩምኒ ደው ከበሃለኩም ደው ኢለ ትብሎን። ምስ በለ ጥሕኒ ኩላቶም ካዕካዕ ኢሎም ሰሓቑ። ሽዑ ብለካ እቶም ኣብቲ ክፍሊ ዝነበሩ ተምሃሮ ኩላቶም ምስ ሰሓቑ፣ ሓድሽ መምህር ንሓብቲ ቺና ዲል ከይህብን ብኻልኦት ተምሃሮ ከይነዓቕን ኢሉ፣ ኪዲ ጽባሕ ወለድኺ ሒዝኪ ምጺ ኢሉ ሰጒግዋ እብለኩም። በሎም ጥሕኒ። ጥሕኒ ዓርከይ፣ ሓንቲ ከምዛ ሓፍቲ ቺና ዝኣመሰለት ሰባብ ሕርማ ንዓርካ ዝበለቶ እንዲኻ ደኣ ዘኪርካኒ። በለቲ ኣብ ጎኒ ኩራራ ኮፍ ኢሉ ዝነበረ መብረድ ብግድኡ። እንታይ ኢላቶ መብረድ ዓርከይ? ቀጽል እስከ በል ኣዕልለና። ምስ በሎ ጥሕኒ ኸኣ፣ ኮይሶም፣ ቅድሚ ሕጂ ረጅባ ግዝኣለይ ምስ በለቶ ንዓርካ፣ ክሊእ፣ ነዘን ኣጥባት እዚኣተን ዳ እንታይ ረጅ ኣልወን ብምባል ኣጥባታ ብምንኣሰን ምስ ኣቃለላ፣ ንሳ እውን ትቕብል ኣቢላ፣ ህዋ፣ ኣታ መዓረይ፣ ኩሉ ንእሽተይ ነገር መትሓዚ ዘየድልዮ ተኾይኑ ዳ እሞ፣ ንስኻ እውን ኮስሞ ግደፎ ኢላቶ ነይራ። ትማሊ ኸኣ፣ ኣቲ ብስራት ሓብተይ፣ ለይቲ እንዴ ዳ ምስ ሓንቲ ማራ ጽብቕቲ ጓል ክስዕስዕ ሓዲረ ብላ ኣሎስ። ህዋ፣ እንታይ ዓይነት ክዳን ደኣ ተኸዲነ ነይረ ወደይ ኣይትብሎን? ምስ በለ መብረድ፣ ኩላቶም ካዕካዕ ኢሎም ሰሓቑ። ያ፣ እዚኣ ናይ ብሓቂ ኣዝማሪኖ እያ ያኸ። እዛ ናተይ ተትኸውን ነይራ፣ እምበኣር ንኣይ ገዲፍካ ምስ ካልኦት ትሓድር ኣለኻ ኢላ ዳዕዋ ምገበረትለይ ነይራ እያ። በለ ጥሕኒ ህውኽ ኢሉ። ንኣዲኣ ኸ ታይ ዳ ኢላታ መሲልኩም? በለ መብረድ ዕላሉ ብምቕጻል። እንታይ ኢላታ? ምስ በልዎ ኸኣ ኣቐዲሙ ክስሕቕ ዝጀመረ መብረድ፣ ንሳን ኣደኣን በይነን እየን ዝነብራ። ሓዊ ይኹን ሓብቲ የብላን። ኣቦኣ እውን ናበይ ከም ዝኸደ እንድዒ፣ ምስኣተን ኣይነብርን እዩ። ኣቲ ማማ፣ ኣቦይ ብርሃነ እዞም ሃብታም ጎረቤትና ደኣ ምስኦም ክወጽእ እንድዮም ሓቲቶምኒ ትብላ ማለት እዩ። ወላዲታ ኸኣ ስንብድ ኢላ፣ ዋእ እሞ እንታይ ደኣ ኢልክዮ ኢላ ምስ ሓተተታ፣ ህዋ፣ እንታይ ክብሎ ደኣ? ሕራይ ኢለዮም በለታ እሞ፣ ኣዲኣ ሓሪቓ፣ ዋእ ኣቲ ድርባይ፣ ኣነ ቅድሚ 20 ዓመት ዝነጸግኩ ሕቶስ ሕጂ ንስኺ መሊስክዮ? ምስ በለታ ቁጥዕ ኢላ፣ እንታይ ደኣ ኢላታ መሲልኩም? ብምባል እንደገና ካዕካዕ ኢሉ ሰሓቐ መብረድ። ኢሂ እንታይ ኢላታ መብረድ ዓርከይ? በሎ ጥሕኒ ህውኽ ኢሉ። እወ እሞ እቲ ማማ፣ እቲ ሽዑ ዝተፈጸመ ጌጋ ሕጂ እውን ከይድገም ኢለ እኮ እየ ሕራይ ኢለዮም ኣይትብላን? ምስ በለ መብረድ ቅድሚ ሰቡ ዓው ኢሉ ክስሕቕ ጀመረ። ሓደ ግዜ ኸ ንዓርካ እንታይ ደኣ ኢላቶ መሲልኩም? ቀጸለ መብረድ። ኣቲ ብስራት ሓፍተይ፣ እዛ ኣካላትክስ ሕቑፍ ኣቢለ ተደቂሰስ ከምዚ ኣብ ቤተ ክርስቲያን ዝኣተኹ ርግኣትን ዕረፍትን እኮ ይስማዓኒ እብላ ኣሎስ። እወ፣ ግን ሎሚ ቅዳሴ የለን። ናብ ቤተ ክርስቲያን ኣይትእቶ መዓረይ። ገጢመካ ኣለኹ ትብሎ? በለ መብረድ ከም ኣመሉ ካዕካዕ ኢሉ እናሰሓቐ። ኣታ ኸመይ ዓይነት ጓል እያ እዚኣ? ወሓንቲ መዓልቲ እባ ናብዚ ሒዝካዮ ምጻእ በሎ መብረድ ዓርከይ ነቲ ዓርክኻ። መሬሳን ኣጭረምና ሓኪና ክንብላ ያኽ። በለ ኩራራ እውን እናሰሓቐ። ንሓደ እከለ ንፍቕሪ ሓቲቱኒ፣ እከለ ጽብቕቲ ኢኺ ኢሉኒ፣ እከለ እባ ከምዚ ኢሉኒ ወዘተ እናበለት ንዓርካ ሰላም ዝኸልኣቶ ጓልከ እንታይ ኢላ ድያ ኣማኺራቶ መሲልኩም? ሓተተ መብረድ። እንታይ በለት? ሓተተ ኩራራ። ሓንቲ ጓል ኣዝያ ጽብቕቲ እንተ ደኣ ኮይና፣ ዝኾነ ወዲ ተባዕታይ ክሓታ ኣይደፍርን እዩ በላ ኢላቶሲ፣ ከምታ ዝበለቶ ይብላ ኣሎ። ብድሕሪኡ ሰላም ረኺቡ ተበልኩኹም ኣይትኣምኑን ኢኹም። በለ መብረድ ከም ኣመሉ ዓው ኢሉ እናሰሓቐ። ንኽልተ ኣብ ገዛውቶም ዘለዉ ዘይፈላለዩ ፍቑራት ከ እንታይ ዳ ኢላቶም መሲልኩም? እዋ፣ እዚኣቶም ዳ ኣበይ ክፈላለዩ? ምኽንያቱስ ንሳ ናይ ቁጽሪ መምህር እያ። ንሱ ኸኣ መዓት ክፍታሕ ዝግብኦ ግድላት እዩ ዘለዎ ኢላቶም እብለኩም። ብምባል ካዕካዕ ኢሉ ሰሓቐ እሞ ዘረብኡ ብምቕጻል፣ ልዕሊ ኩሉ ኣዝያ ዝገረመትኒ ግን እዚኣ እያ። በለ መብረድ ርእሱ እናሓኸኸ። እዋ፣ ብኣታ ሕጂ ኸ እንታይ ኢላ ክትብለና ኢኻ? በጃኻ እባ መብረድ ዓርከይ፣ ነዛ ጓል ከም ገለ ጌርካ ኣምጽኣ ናብዚ ክንሪኣ። በሎ ኩራራ ኣቐዲሙ እናሰሓቐ። ሓንቲ ሓሚመ ጸሚመ እናበለት ኩላ ሻዕ ንሰብኣያ ዘሸገረት ሰበይቲ ኣብቲ ገዛውቶም ነይራሲ ሕማማ ምልክት እርጋን ምዃኑ ክነግራ ሓቢራቶ ከምኡ ምስ በላ ኣዕሪፉ ተበልኩኹምሲ ኣይትኣምኑንን ኢኹም። ዋ፣ ገለ ዓይነት ሓኪም እኮ እያ እዚኣ። በለ መብረድ ርእሱ ሒዙ።